ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላምታና ይብጻሕኩም ኣብ ርሑቕን ቀረባን እትርከቡ ዝኸበርኩም ሰማዕቲ ሬድዮ ኤረና። ሎሚ ሰኑይ 10 ሰነ 2019 እዩ። ናይ ሰዓት እዚ ትሕዝቶና ሰሙናውያን መደባት፣ ኣተኩሮ ኣብ ዋና ጉዳያትን ናብ ሬድዮ ኤረና ተልእኮ መልእኽታትን ምስ ዜና ተዋሂዱ ክቐርብ እዩ። ሰናይ ምክትታል። ኤርትራን ግብጽን ንወተሃደራዊ ባይቶ ሱዳን ንምሕጋዝ ዘትየን። ኢትዮጵያ ሕማም ሸሮኽ የስፋሕፍሕ ከም ዘሎ ተገሊጹ። هذه إذاعة إرنا. ዜና ብዝርዝር። መራሕቲ ኤርትራን ግብጽን ካብ ሕብረት ኣፍሪቃ ተገሊሉ ንዝርከብ ወተሃደራዊ ባይቶ ሱዳን ንምሕጋዝ ከም ዘተዩ ዲፕሎማስያውያን ምንጭታት ሓቢሮም። እቶም መራሕቲ ኣብ ሳልስቲ እዚ ኣብ ግብጺ ኣብ ዘካየድዎ ርክብ ብዛዕባ ህሉው ኩነታት ቀርኒ ኣፍሪቃ፣ ብፍላይ ድማ ኣብ ጉዳይ ሱዳን ብምትኳር እዮም ተመያይጦም። ግብጺ ኣቐዲማ ምስ ስዑዲ ዓረብን ሕቡራት ኢማራትን ብምውጋን ንወተሃደራዊ ባይቶ ሱዳን ዘለዋ ደገፍ ከተረጋግጽ እንከላ፣ ኤርትራ ድማ ኣብ ዝሓለፈ ሰሙን ኣብ ዘውጽኣቶ ንመርገጺ ሕብረት ኣፍሪቃ ኣብ ጉዳይ ሱዳን ብምንቃፍ ምስተን ሃገራት ዓረብ ከም ዝወገነት ዝእንፍት መግለጺ ምዝርግሓ ይፍለጥ። መራሕቲ ግብጽን ኤርትራን ንወተሃደራዊ ባይቶ ሱዳን ንምድጋፍ ዘተ ዘካየዱ፣ ንመርገጺ ሕብረት ኣፍሪቃ እትድግፍ ኢትዮጵያ ኣብ መንጎ ወተሃደራዊ ጉጅለን ተቓወምቲ ሰልፍታትን ዝወሰደቶ ናይ ምቅርራብ ተበግሶ ከም ዘይተዓወተ ኣብ ዝግለጸሉ ዘሎ ዕለታት እዩ። እቲ ወተሃደራዊ ጉጅለ ንኹሎም እቶም ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ናይ ምቅርራብ ዘተ ዝተሳተፉ መራሕቲ ፖለቲካውያን ሰልፍታት ኣሲርዎም ይርከብ። ወተሃደራዊ ባይቶ ሱዳን ስልጣኑ ኣብ ዝሓጸረ ግዜ ናብ ሲቪላዊ መንግስቲ ከሰጋግር ክጽውዕ ዝጸንሐ ሕብረት ኣፍሪቃ፣ እዚ ክሳብ ዝትግበር ንሱዳን ካብቲ ሕብረት ገሊልዋ ኣሎ። እዋናዊ ኣቦ መንበሩ ፕረዚደንት ግብጺ ዓብደልፈታሕ ኣልሲሲ ዝኾነ ሕብረት ኣፍሪቃ፣ ንወተሃደራዊ ባይቶ ሱዳን ካብ ኣባልነቱ ምድስካሉ፣ ኣሜሪካን ሃገራት ሕብረት ኤውሮጳን ዝርከበን ሓያሎ ሃገራት ደገፈን ሂበናሉ። እንተኾነ፣ እዚ ናይ ሕብረት ኣፍሪቃ ስጉምቲ ንኣቦ ወንበር ናይቲ ሕብረት ዝኾነ ፕረዚደንት ግብጽን ካብቲ ሕብረት ንኣስታት 20 ዓመታት ተነጺሉ ዝርከብ ፕረዚደንት ኢሳያስን ከም ዘየሐጎሶም ካብ መግለጺታቶም ምርዳእ ይከኣል። ግብጺ ምስ ስዑዲ ዓረብን ሕቡራት ኢማራትን ብምዃን ነዚ ኣብ ድሮ ዒድ ልዕሊ 110 ሰላማውያን ሰባት ዝቐዘፈ ወተሃደራዊ ጉጅለ ዝድግፋሉ ዘለዋ ምኽንያት፣ ምስ ቱርክን ቀጠርን ዝጸንሐ ዝምድና ሱዳን ክብተኽ ካብ ዘለወን እምነት ምዃኑ ተንተንቲ የረድኡ። ፕረዚደንት ኢሳያስ ድማ ንወተሃደራዊ ጉጅለ ሱዳን ከም ዝድግፍ ዝእንፍት መግለጺ ዘውጽኣሉ፣ ምስዘን ሓያለ ምወላታት ዝገብራሉ ዘለዋ ሃገራት ዓረብ ስለ ዝወገነ ጥራይ ምዃኑ ይጥቀስ። ኣብ ኢትዮጵያ ብዘስፋሕፍሕ ዘሎ ሕማም ሸሮኽ ብውሕዱ 15 ሰባት ከም ዝሞቱ ተገሊጹ። ኢንስቲትዩት ጥዕና ሕብረተሰብ ኢትዮጵያ ኣብ ዘቕረቦ ጸብጻብ መሰረት፣ እቲ ውጽኣት ብምስዓብ ዝቐተል ሕማም ኣብ ክልላት ትግራይ፣ ኣምሓራ፣ ኦሮሞን ሶማልን ከምኡ ድማ ከተማ ኣዲስ ኣበባ እዩ ተራእዩ። ዛጊት ኣብ ክልል ኣምሓራ 14 ሰባት፣ ኣብ ክልል ኦሮሞ ድማ ሓደ ሰብ ከም ዝሞቱ ዘመልከተ እቲ ኢንስቲትዩት፣ ኣብ ኣርባዕተ ክልላት ብድምር ልዕሊ 390 ሰባት ተጠቒዖም ከም ዘለዉ ኣፍሊጡ። ኣብ ከተማ ኣዲስ ኣበባ ድማ ምልክታት እቲ ሕማም ዝተራእዮም ብውሕዱ 13 ሰባት ሕክምናዊ ረድኤት ተገይርሎም ኣሎ። እቲ ሕማም ብዝበኣሰ ከየስፋሕፍሕ ዝያዳ ንሸሮኽ ካብ ዝተጠቕዓ ዓድታት ዝውዕል ልዕሊ 700,000 ክታበት ተኣታትዩ ከም ዘሎ እውን ነቲ ኢንስቲትዩት ብምጥቃስ ዘ ሪፖርተር ሓቢሩ። ሕማም ሸሮኽ ብሰንኪ ርስሓት ኣከባብን ጽሬቱ ዘይሓለወ ማይን መግብን ዝስዕብ ኮይኑ፣ ካብ ሰብ ናብ ሰብ ብቐሊሉ ዝመሓላለፍ ውጽኣት ብምስዓብ ዝቐትል ሕማም እዩ። እዚ ሕማም ኣብ ሃገራት ቀርኒ ኣፍሪቃ ጸጸኒሑ ክላባዕ ምጽንሑ ይፍለጥ። ዜና ኣብዚ ይፍጸም። መልእኽታትኩም ናብ ሬድዮ ኤረና። ኣብዚ መደብ እዚ ካባኹም ካብ ሰማዕትና ንዝመጹ ርእይቶ፣ ነቐፌታ፣ መኣረምታን ካልእን ዝቐርበሉ መደብ እዩ። ሃሎ፣ ከመይ ውዒልኩም ራድዮ ኤረና? ኣነ ኣዶናይ ሓጎስ ይበሃል። ዝቕመጠሉ ሃገር ኔዘርላንድ፣ ዝቕመጠሉ ከተማ ከዓ ክሮኒንገን፣ ሆላንድ ማለት እየ። ኣነ ሓደ ፕሮግራም ሎማዓንቲ ኣብ ናትኩም ዜና ሓላፍትና እኳ ኣይስማዕ ኣስኩዋን እንታይ ትብል ነይራ ብዛዕባ ናይ ሓገዝ ናይ ቆልዑ ቅዱስ ኣብ ትግራይ ዘለዉ፣ ኢትዮጵያ ዘለዉ ህፃናት ዓቕሞም ሓግዙ ትብል ነይራ እሞ፣ እስከ እቲ ፕሮግራም ሓፈሻዊ ንምፍላጥ ደሓር ከኣ ዓቕመይ ዋላ ውሕድ ይኹን ዓቕመይ ዘይህበሉ ምኽንያት እንታይ ኣሎ ካብ ምባል ተበጊሰ እደውለልኩም። እዛ መሰጃ እንተሪኢኹም ክትድውሉለይ ትኽእሉ ኢኹም። ስመይ ቀዲመ ነጊረኩም ኣለኹ። ሕራይ በሉ፣ ሰላም መዓልቲ ሬድዮ ኤረና ትገብርዎ ከዓ ብጣዕሚ ኢና ብናትኩም ፕሮግራም ሕጉሰ። ኣጆኹም፣ ደውሉለይ፣ ኣለኹም መስመር። ቻው፣ ብመዓልቲ። ሰላም፣ ዮሃንስ እየ ካብ ነርወይ። ኩልኹም ናይ ኤረና ኣስላማይ ይኹን ክርስትያናይ ይኹን ብጣዕሚ፣ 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 ብጣዕሚ ትምስገኑ ኢኹም። እግዚኣብሔር ሓገዝ ይሃብኩም፣ ምሳኻትኩም ይኹን። ኩሉ ሻብ ንሕጎስ ኢና። ሕጂ ዝብሎ ዘለኒ ግን ኣነ ብጣዕሚ ካብ ክንደይ ዓመት ዘይበጻሕኩ ዓዲ ይብለይን ኣድልዎ ዝበሃል ከኣ ገይረ ኣይፈልጥን። ንእግዚኣብሔር ከኣ እየ ዝኣምን። ኩልኻ ህዝቢ ኤርትራ ንእግዚኣብሔር እመን እሞ ሓንቲ ነገር ኣይትመጸካን እያ። ግን ክብለካ ዘለኒ ህዝቢ ኤርትራ ኩልኻ ነዞም መንእሰያት ኩሎም ኣስተባህሎም እሞ ካብ መጻወድያስ ናብ መፈንጠርያ ዝበሃል ዝገብርዎ ዘለዉ እማ ረኣዩ። ሓወይ ክፉእ ዝገብር ሓውካ ኣይትእመኖ። ሓወይ ንሳ እንተ ደኣ ጌርና ኸዓ ኣይትወግሓልናን እያ። ክፉእ ዝገብር ሓውናሲ እፎ ክንብሎ ኣለና፣ ክንምዕዶ ኣለና። እንድሕሪ ኣብዩ ግን እፎ ክንብሎ ኣለና ኩልና። እምበር ሓወይ ንሓወይ ሓወይ እንተኢልና ግን ጠፊእና ማለት እዩ፣ ኣይወግሓልናን እዩ። እግዚኣብሔር ከዓ ኣይሕግዘናን እዩ። ኩላህና ረኣይዎ እሞ ክንደይ ሰብ ይበልዑ ነይሮም፣ ሕጂ መጺኦም ክንሽየም፣ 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 ክንሽየም ዝብሉሲ ከምቲ ዝበልኩኹም ካብ መጻወድያስ ናብ መፈንጠርያ፣ ካብ ኢሳያስ ወጺናስ ናብ ሃቶም እዚኦማትሲ በብተግብሮም በብስታዮም እዮም ዘበሉ። ኣስተባህል። ግን ንስኻትኩም ዘይትፈልጥዎም ሰባት፣ ንጹሃት ህዝቢ ኣብ ፈቐዶ በረኻ እናተሓንቁ እናቐተልዎም፣ ክንደይ ኣጸግዓዮ እናበልኩ ዝጠፍኡ፣ ካብ ብኹናት ዝሞቱ ኣጸግዓዮ ኢሎም ህግደፍ ዘጥፍእዎም፣ ኢሳያስ ዝበልዖም ዝቖርጠሞም ቆጺርካ ኣይውድኡን እዮም። ቆጺርካሲ ክዝረብ ኣይከኣልን እዩ። ግን ኣስተባህሉማ፣ በዓል መን እዮም ሕጂ ክሽየሙ ኢሎም መጺኦም ዘለዉ? እ? ንህዝቢ ሓርዱ ነይሮም፣ ክራባት ኣገጌርካ ወዘን ወዘን፣ እቶም ዝሞቱ ዝሸርሑ ዘለዉ ኸ እንታይ ክኾኑ እዮም? መን እዩ ኸ ዝሽየም? እቶም ኩሉ ግዜ ዝሰርሑ ዘለዉ ኸ እንታይ ክኾኑ እዮም? እ? በዓል መን እዮም? በዓል መን እዮም ሕጂ መጺኦም ንሕና ኢና ዝብሉ ዘለዉ? እምበኣር መንእሰይ ኤርትራ ኣስተባህል ኢኻ። ንቕድም ንቕድም ሓወይ እዩ ኢልካ ኣብ ሕማቕ ነገር ከይትኣቱ። ሕማቕ ሓውካ እፎ ንበሎ። ኣነ ኩሉ ካብ መጀመርያ ስጋብ መጨረሻ ብዘይካ እግዚኣብሔር ካልእ ኣይኣምንን እየ። ኩሉ ኸዓ እግዚኣብሔር መድሚዱ መገደይን ጽቡቕን እዩ ዝህበኒ ዘሎ። ኩልኻ ኤርትራ ጥራሕ ንእግዚኣብሔር ኣሚንካ እምበር ሓው ዋ። ሎሚ ክሽየም እዩ እሞ ከድሕነኒ፣ ናብ ሰብ ኣይትጸግዑ፣ ናብ ሰብ ኣይትጸግዑ፣ ብዘይካ ናብ እግዚኣብሔር። እዞም ኣሕዋትና እያ፣ ሓወይ፣ ሓወይ ኢልካ ወይ ወዲ ኣውራጃይ ተጠንቀቕ። እዞም በላዕቲ ሰብ ምስ ኢሳያስ ኮይኖም ዝበልዑ ነበሩ። ኣብ ሽመት ዝበሃል ምስ ኢሳያስ ዝነበረ ኣብ ሽመት ዝበሃል ከይኣቱ ተጠንቀቑ። ሰራየ ተጠንቀቑ። ኣሕዋት ኢና፣ ኩልና ኣሕዋት ኢና። ሓማሴን ተጠንቀቑ። ብልዕ ጸኒሖም፣ ሰብ ቁርጥም ጸኒሖምስ፣ ሕጂ ክንሽየም ኢና እንተበልኹምሲ ኣይትእመኑ። ኩሎም በላዕቲ ሰብ እዮም። መንእሰይ ኤርትራ፣ መንእሰይ ኤርትራ፣ መንእሰይ ኤርትራ ተጠንቀቑ፣ ተጠንቀቑ፣ ተጠንቀቑ። ሓወይ፣ ሓወይ እናበልኩም ከይትጠፍኡ። ሓው ማለት እንታይ እዩ? ጽቡቕ ዝገብር ጥራሕ እዩ። ጽቡቕ እንተ ዝገብር ኮይኑ ሓውካ፣ በቃ ሰዓቦ፣ ወኪል ኩኖ። ሕማቕ ዝገብር ግን ኣይትሰዓብዎ። እዚ ድምፂ ራድዮ ኤረና እዩ። ሰላም ኣዳለውቲ ራድዮ ኤረና፣ ኣብርሃም እየ ካብ ስዊዘርላንድ እየ ዝድውል ዘለኹ። ሎመዓልቲ ክድውለሉ ዝደለኹ ምኽንያት፣ ብዛዕባ እዚ ኣብ ኣስመራ ተጀሚሩ ዘሎ ተቃውሞ ምውራድ ናብ ሳዋ ማለት እዩ። ዙር ፈንቅል ድሕሪ ሕጂ ሳዋ ኣይንወርድን ኢና ይብሉ ኣለዉ። ብጣዕሚ ዝገርም ተበግሶ እዩ ናይ ብሓቂ። ኢሳያስ 94 ሳዋ ክምስርታ ከሎ፣ ዝሪኦ ራእይ ነይርዎ እዩ። ወይ ከዓ ክበፅሖ ዝደሊ ዝነበረ ራእይ ነይርዎ እዩ ናይ ብሓቂ። ሃሎ፣ ሃሎ፣ ኣሰናዳእቲ ሬድዮ ኤሬና። ኣነ ኣቶ ገብረስላሴ በርሃ ሚካኤል ይበሃል፣ ነባሪ ስደተኛ ኣብ ሃገረ ካናዳ። እቲ ዘድልየኒ ዘሎ ይቕሬታ፣ ስለ ውላደይ ኣቶ ካሎ ገብረስላሴ ተባሃለ ኣብ ዓዲ እንግሊዝ ኮይኑ መስመሩ ዝተሓተ ዝብሎን ዝዛረቦን ስለ ዝጠፍኦ እሞ ንሓፋሽ ህዝቢ ኤርትራ ከም ውላድ መጠን ንዓይ ዝስምዓኒ ርእይቶ ክህብ ዝከኣል እንተ ደኣ ኮይኑ መንገዲ ጠፊእኒ፣ ሰኣን ትምህርተይ ተዝሓፅረኒ እዩ። እሞ ዕድል እንተተረኺቡ ክዛረቦ ዝኽእል መንገዲ ንዓይ ክሓትትን ዝኽእል ሰብ እንታይ ሃልዩ እውን ክፉት ኮይኑ ቴሌፎነይ ክትህቡለይ ይቐንየለይ ክቡራት ኣሕዋት። ደሓን ዶ? ከመይ ኣለኩም? ጥዕናኹም? ትደውለሉ ዘለኹ ቦታ ካብ ሱዳን ካርቱም፣ ስመይ ጽጌረዳ ይበሃል። ሬድዮ ኤረና ካብ ትጅምር 10 ዓመታ፣ ኣነ ከዓ ካብ ሰምዓ 9 ዓመተይ። ብጣዕሚ ጽቡቕ ለውጢ፣ ብጣዕሚ ኣብ ኩሉ ዓለም ሓቀኛ ኮይና። እቶም ሓደስቲ ትካል ፈንቅል ሰላም በለለይ፣ ኣጆኹም በርትዑ፣ ኣብ ጎድንኹም ኣለና በለለይ ንፈንቅል። ሃሎ ሬድዮ ኤሬና፣ ብቐዳምነት ሰላምታይ ንኹሉ ህዝቢ ኤርትራ ኣብ ደገ ዘሎ ኣብ ወፃኢ ዘሎ ሰላምታይ የመሓላልፍ። ናይ ዕለት 3 ሰምዓ ጸኒሐ ሕጂ ሓንቲ ሓፍትና ሽማ እኳ ሓስኩዋን ረሲዐ እያ፣ ብዛዕባ ናይ ናጽነት ናይ ምስዕሳዕ ገለ ትዛረብ ነይራ ናይ ምሕጓስ። ንህዝቢ ኤርትራ ከመሓላልፈሉ ዝደሊ ቀዳምነት ኣነ ኣብ ከተማ ጀርመን እቕመጥ፣ ጎዐይ በርሀ ይበሃል። ናይ መቐመጢየይ ወረቐት ጎዐይ ክፍሉ ይበሃል። ለንቅነዊን ቁሩብ ተዘርጊሓ ቀንያ ምስለኒ ናተይ ተዛረብኩ ኣብ ናይ ይኣክል። ካብዚኣ ግን ነዚ ሓፍተይ ክምልሰላ ደልየ፣ ንህዝቢ ኤርትራ እውን ክምልሰሉ ደልየ። ናጽነት መጽያ 91፣ ናጽነት ግን ባዕልና ኣጥፊእናያ፣ ንዝብኢ ሂብናያ። ነታ ዝብኢ ዝሃብናያ ናጽነት ግን ተሓባቢርና ሓደ ኢድ፣ ሓደ ድምፂ፣ ሓደ ልቢ ክንከውን፣ ኣተሓሳስባና እኳ እንተተፈላለየ መንገድና ግን ሓደ ክኸውን፣ ኣብ ገድሊ እውን ምድፍፋእ ነይሩ፣ ምስሕሓብ ነይሩ፣ ምግርጫው ነይሩ። ኣብቲ ቃልሲ ግን ሓቢሮም ናጽነትና ረኪቦምና። እታ ዝጠፍአት ናጽነት ግን ሓቢርና ክንርከባ ኣጆኹም ብብል እሞ፣ ናጽነት እንታይ ማለት እዩ? ኣብ ዓድኻ ምንባር። ናጽነት እንታይ ማለት እዩ? ዝደለኻዮ ምግባር ኣብ ሃገርካ። ናጽነት ዝደለኻዮ ንብረትካ ኣልዒልካ ምጥቃም። ናጽነት ግን የብሉን ሃገርና። ናጽነት የብልናን ንሕና። ናጽነትና ኣጥፊእናያ ስለ ዝኾንና ንድለያ ብሓባር። ኣነ እዚኣ ክብለኩም ዝደሊ። ንምንታይ ይሰምዖ ጸኒሐ፣ ይከታተለኩም እየ። ጽቡቕ መደብ ኣለኩም። ኣነ እኳ ሕጂ ቀረባ ግዜ እየ ሰሚዐያ እዛ ናትኩም። ኣብ ከተማ ጀርመን ከባቢ ፍራንክፈርት ይቕመጥ። ናጽነትና ንድለያ። ቆልዓና ምስ ሰበይትና ከም ህዝቢ ሱዳን፣ ህዝቢ ሱዳን ብኸብዱ እዩ ተቓሊሱ፣ ንኸብዱ። ንሕና ግን ንቃለስ ንመሬትና፣ ንሕና ንቃለስ ንህዝብና፣ ንብከ ንሃገርና። የሕዋተይ፣ ኣንቱም መናእሰይ፣ ሓደራ ብለኩም ኣነ። በጃኻትኩም ብዛዕባ እዛ ቋንቋ ናይዞም ቆልዑ እውን ኣነ እውን ደቀይ ሰምዓቶም እዮም። ንኣሽቱ እዮም መፂኦም ንጀርመን፣ ግን ብዛዕባ ትግርኛ እውን ትግርኛና ክነማዕብል እዘን ደቀይ፣ ነዘን ክዛረበለን ፀንሐ ናይ ደቂ ጴጥሮስ ሰሎምን ጽቡቕ ኣለኻ እንተ ዝገለጽካያ። ብዛዕባ ሰንዲ ሓዋላ እውን ጽቡቕ ኣሎ፣ ኣነ እውን ይድግፎ እየ። ኣብ ቀጻሊ መልእኽተይ ከመሓላልፍ ከዓ ኣነ ጉዐይ በርሀ በሃል፣ ጉዐይ ክፍሉ ከዓ ናይ ጀርመን መቐመጢ ወረቐት። ኣጆኹም ኣጆና፣ እዛ በሊዕዋ ዘሎ ዝብኢ ዓዲ ግን ከነድሕና ሕድርኹም ሓደራ። ናጽነት ኣጥፊናያ ኢና ባዕልና፣ ናጽነት የብልናን። ናጽነት ተዝህልወና ህዝብና ይምወፀን ካብ ዓዱ። ናጽነት ተዝህልወና ወርቅና ማዕደንና ድላይና ጌርና መመሓደርናዮ። ናጽነት ከመይ እዩ ግን ንፍለጦ፣ ሽሙ ጥራሕ ኣይንፍለጥ። ናጽነት ኣብ ሃገርካ ምንባር፣ ናጽነት ምስ ህዝብኻ ምንባር፣ ናጽነት ኣብ ዓድኻ ዲሞክራሲ ሃልይዎ፣ ፍትሒ ሃልይዎ፣ ድላይካ ንክትዛረብ፣ እዚ እቲ ናጽነት። የሕዋተይ፣ ናጽነት የብልናን። ናጽነትና ሸይጥናያ ኢና ባዕልና፣ ሂብናያ ኢና ንዝብኢ። ሕጂ ግን ሓቢርና ንደቅና ንመጻኢ ወለዶ ከምቲ ንሕና ዝሓለፍናዮ ኣብ ስደት ክንነብር ስደተኛታት ክንከውን ደቅና እውን ደቂ ደቂ ንደቂ ደቅና ኢና ሕና ክንቃለስ ሕጂ። የቐንየለይ። ኣጆኹም ቀጽልዎ ረድዮ ኤረና። እዚ ድምፂ ራድዮ ኤረና እዩ። ሰላም፣ ከመይ ኣለኹም ሬድዮ ኤረና? ኣነ ተስፋይ ዝበሃል ካብ ካርቱም እየ። መደብኩም ኣስታት 8 ዓመት ኣነ ተኸታቲለ፣ ብፍላይ እዛ ናይ ሰንበት ፕሮግራም። ዮናታን፣ እዚ ዜና እኮ ብፓሪስን ብጀርመንን ጥራሕ እንዳ ሓምሊ ቀለውለይን ኣይኮነን ዝኸይድ። እንዳ ጸብሒ እንጥባለይ ድማ ብኡ ሓልፍ እዩ። እንዳ ጸብሒ እንጥባለይ ኣይትረስዕ። ሃሎ፣ ኣነ ዝዛረቦ ብዛዕባ ናይ ኤርትራ፣ እቶም ዝዛረቡ ዘለዉ ቆጠው ዘረባ፣ እታ ሓንቲ ሰበይቲ ዝተዛረበት ሕጂ ናይ መጨረሽታ ጽቡቕ ኣዘራርባ እያ። ዝተዛረበቶ፣ እቲ ሰብ በብኣፉ ስቕ ኢሉ ዝዛረብ ዘሎ ወዲ ሰብ፣ እቲ ተዛረበቶ እዛ ዓባይ ሰበይቲ ሓቃ እያ። ንእግዚኣብሄር ክንጽበይ ኣለና እምበር፣ እቲ ንገልብጦ፣ እቲ ነብሎ እንዳበልካ ዘረባ ዝፈትዎ ዘረባ እዩ። እግዚኣብሄር ዝፈትዎ ዘረባ ክንገብር ኣለና። ጸሎት ናይ እግዚኣብሄር ክንከይድ ኣለና። ጸሎት ናይ እግዚኣብሄር ክንምን ኣለና። መንግስቲ ዋጋ ኣይጠቅምን እዩ። ነንሕደና፣ ነንሕደና፣ ነንነፍስና፣ ነንልወቀትና ክንዛረብ ኣለና። እግዚኣብሄር ከኣ ዝዛረቦን ዝብሎን ዘሎ ኣብ ኢንተርኔት ኣቲኹም ናይ ቃል እግዚኣብሄር ስምዕዎ እንታይ ከም ዝብል ዘሎ። እታ ግዜ ቀሪባ እያ ዘላ። እግዚኣብሄር ይመጸና ኣሎ። በጃኹም፣ በጃኹም ይልምነኩም ኣለኹ። እዛ ሰብ እዚኣ ዘንቢ የብላን። ተኽፍእዋን ተምርርዋን ዘለኹም ጽባሕ ንግሆ ክትሓፍሩ ኢኹም። ጽልልቲ ዕብድት እናበሉ ሰባት ዘዋርዱን ዝጸርፉን ዘለዉ፣ ጽልልቲ ኮንኩ፣ ዕብድት ኣይኮንኩ። ሰብ ይሓምም፣ ይሓዊ እዩ። እቲ በብኣፍኩም ስኡልኩም ጠቅም ዘይጠቅም ትዛረቡ ዘለኹም ኣይትዛረቡ። ቀትሪ ምሸትን ጸሎት ጸልዩ፣ ነምኑ። ንሰብ ኣይተኽፍኡ። ኣሕዋትኩም ኣይትህረሙ። ኣሕዋትኩም ኣይትቕተሉ። ንምንታይ ኢኹም ትቃተሉ ዘለኹም ነንሕደኹም? ኧረ ብማርያም ኢለኩም፣ ስለ ማርያም፣ ስለ ማርያም፣ ስለ ተማህፀን ማርያም ክማህፀነኩም። ስለ ተማርያም ማህፀን፣ ስለ እቲ ፈጣሪ ኣምላኽ ዝፈጠረና። ኣነ ናዝሬት እየ ዝበሃል፣ ናዝሬት ተስፋ ማርያም ይበሃል። ኣብ ኤርትራ ተወሊደ ዓብየ። ኣብ ዘለኽዎ ዓደይ ከዓ ኣይነግረኩምን እየ ኣነ። ሰሚዕኩም? ኣነ ናዝሬት ተስፋ ማርያም፣ ጽልልቲ ዕብድት እንዳበሉ ንኽንደይ ህዝቢ ሜሴጅ እንዳጸሓፉ እንዳሰደዱ ሰላም ዝኸልኡን ዘለዉ ኣነ እየ። ኣነ ኸዓ እቲ ሰብ ሰብ ኣብ መንገዲ በየን ከም ዘሎ ስለ ዘይፈልጦ እየ፣ ቆልዑ ስለ ዝወለድኩ እየ እምበር፣ መዓልቲ ኣለዎ ክንራኸብ ኢና፣ መዓልቲ ኣለዎ ክንስብሰብ ኢና። እቲ ትዛረብዎን እቲ ትብልዎን ዘለኹም ዘረባታት ኩሉ ይከታተሎ እየ ዘለኹ፣ ኩሉ እየ ዝሰምዐኩም ዘለኹ። እዚኣ ሰበይቲ መጨረሽታ ተዛረበት ሓቃ። ብጀካ ናይ እግዚኣብሄር ጸሎት ንጓዓዝ ንኺድ። እግዚኣብሄር ንነምን፣ እግዚኣብሄር ይመጸና ኣሎ። ነንውቀና ነብስና ንቐይር ህይወትና፣ ንማለት ህይወትና። ዘይርዳእካ ወዲ ሰብ እንተኾይኑ፣ በጃኻ ኣይትዛረበኒ። ንስኻ ናይ ሸይጣን ዘረባ ኢኻ ተማንሐኒ በደለኻ እምበር ናይ ፈጣሪ ኣምላኽ ዘረባ የብልካን። ከምዚ ትገብሩ እንድሕር ኮንኩም መኽፈቲ ኣልባብ የለን። እረ ስለ ማርያም፣ እረ ስለ ተዋላዲት ማርያም፣ ስለ ተዋላዲት ማርያም በጃኹም ለኩም ንተሓቋቆፍ። ይሕዋት ኢና። ኣበይ ኣሎ እቲ ጥዑም ኣቦታት ኤርትራውያን ዘምህሩና? ኣበይ ኣሎ እቲ መጽሓፍ ቅዱስ ዝተምሃርናዮ? ኣበይ ኣሎ? ኣበይ ኣሎ? ኣበይ ኣሎ? ስቕ ኢልካ ዝጠቅም ዘይጠቅም ትዛረብዎ ዘለኹም ናይ ፈጣሪ ቅጽዓት ኣምላኽ እዩ። ናይ ፈጣሪ ቅጽዓት ኣምላኽ እዩ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።